ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ሓሙስ 19 ሕዳር ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወጻእን ሒዘልኩም ቀሪበ ኣለኹ። ክሳብ ፍጻመ ምሳና ክትጸንሑ ብኽብሪ ዝዕድም ሻም ተወልደ። ፈለማ ኣርእስተ ዜና። ላዕለዋይ ልኡኽ ኤርትራ ምስ ሚኒስተር ጉዳያት ወጻኢ ግብጺ ኣብ ምዕዛዝ ክልተኣዊ ዝምድናታት ዘትዩ። ኣብ ሽዕብን ጋሪም ሓሊብን ኣብ ደረጃ ምውላድ ዝበጽሐ ሕርሻታት ካብ ኩብኩብታ ንምክልኻል ኣድማዒ ስራሕ ይሰላሰል ኣሎ። ኣብ ዞባ ጋሽ ባርካ ጽጉማት ወገናት ነብሶም ዝኽእሉሉ ባይታ ንምጥጣሕ ዝተጀመረ ስራሕ ዘተባብዕ ውጽኢት ይርከብ ኣሎ። ኣብ ኣሜሪካ ቁጽሪ ብኮሮና ቫይረስ ዝሞቱ ናብ ልዕሊ ርብዒ ሚልዮን ክብ ኢሉ። መንግስቲ ኣሜሪካ ኣብ ልዕሊ ተወሰኽቲ ትካላትን ሰበ ስልጣንን መንግስቲ ኢራን ሓድሽ እገዳ ወሲኑ። ኣሜሪካ ገለ ክፋል ካብቲ ኣብ ዒራቕን ኣፍጋኒስታንን ተዋፊሩ ዘሎ ሰራዊታ ክትስሕቦ ምዃና ኣፍሊጣ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ትማሊ ኣብ ካይሮ ምስ ሚኒስተር ጉዳያት ወጻኢ ግብጺ ኣሰይድ ሳምሕ ሹክሪ ተራኺቡ። እዚ ናይ ትማሊ ርክብ መቐጸልታ ናይቲ ኣብ መንጎ ሰብ መዚ ኤርትራን ግብጽን ዝካየድ ኣብ ክልተኣዊ ዝምድናታትን ዞባዊ ጉዳያትን ዘተኮረ ስሩዕ ናይ ምምኽኻር መደባት እዩ። ኣብዚ ዘተ ዝተላዕሉ ዛዕባታት ብቐንዱ ንክልተኣዊ መዳያት ንግድን ወፍርን ማእከል ዝገበሩ እዮም። ክልቲኦም ወገናት ብተወሳኺ ኣብ ምዕባለታት ንሓጽቢ ሕዳሰ ብዝምልከት ዝካየድ ዘሎ ዘተ ከምኡ እውን ህልው ምዕባለታት ኢትዮጵያ ሓሳብ ንሓሳብ ተለዋዊጦም። ኣብ ሽዕብን ጋድም ሓሊብን ኣብ ደረጃ ምውላድ ዝበጽሐ ሕርሻታት ካብ ኩብኩብታ ኣንበጣ ምድረ በዳ ንምክልኻል ሓረስቶትን ክኢላታት ሕርሻን ውሁድ ስራሕ የሰላስሉ ኣለዉ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ነቲ ዝዕመም ዘሎ ዕዮ ድሕሪ ምዕዛብ ምስ ክኢላታት ሕርሻ ኣብ ዝገበረቶ ርክብ ኣብቲ ዞባ ተጸፍዩ ዝወጽእ ዘሎ ኣንበጣ ዛጊት ዘሰክፍ እኳ እንተዘይኮነ፣ ክነፍር ከይጀመረ ንምቁጽጻሩ ብዛዕባ ዝግበር ዘሎ ጻዕሪ ሞያዊ መብርሂ ተዋሂብዋ። ክብኩብታ ኣንበጣ ምሉእ ዓቕምታትካ ወሃሂድካ ብኣጋ እንተዘይተቖጻጺርካዮ፣ ምንፋር ምስ ጀመረ በዳሂ ክኸውን ከም ዝኽእል ዝሓበሩ እቶም ክኢላታት ሕርሻ፣ ነቲ ሓደጋ ብእዋኑ ንምቁጻይ ዕቱብ ጻዕሪ ይካየድ ከም ዘሎ ገሊጾም። እቲ ወፍሪ ኣብ እማህሚመ፣ ሽዕብ፣ ፎሮ፣ ኣፍዓበትን ገልዓሎን ነቑጣታት ብምድኳንን ክኢላዊ ዓቕሚ ብምውፋርን ይሰላሰል ከም ዘሎ ካብ ጨንፈር ሚኒስትሪ ሕርሻ ዝተረኽበ ሓበሬታ የነጽር። ተርእዮ ኣንበጣ ኣብ ዞባ ሰሜናዊ ቀይሕ ባሕሪ ኣብ ብዝሕን ስፍሓትን ዝፈላለ እኳ እንተኾነ፣ በብዓመቱ ከም ዝኽሰት ዝጠቕሱ ጸብጻባት ሕርሻ፣ ዛጊት ልዕሊ ንቡር ዝተራእየ ኩብኩብታ ከም ዘየለ የረድኡ። ኣብ ዞባ ጋሽ ባርካ ብሰብ ሰርሖን ባህርያውን ምኽንያታት ግዳያት ማሕበረ ቁጠባዊ ጸገማት ዝኾኑ ወገናት ኣፍረይቲ ኮይኖም ነብሶም ዝኽእልሉ ባይታ ንምጥጣሕ ዝተጀመረ ናይ ምጥያሶም መደብ ዘተባብዕ ውጽኢት ይርከቦ ከም ዘሎ ዳይረክተር ጨንፈር ሚኒስትሪ ዕዮን ማሕበራዊ ድሕነትን ኣቶ እዮብ ኪዳነ ሓቢሮም። ምስ ኤሪና ኣብ ዘካየዶ ቃለ መሕተት ኣቶ እዮብ፣ ዞባ ጋሽ ባርካ ምስ ዘለዎ ሰፊሕ ናይ ሕርሻን ንግድን ዕድላት ሰባት ሰሪሖም ነብሶም ንክኽእሉ ኣተባባዒ ምዃኑ ብምጥቃስ፣ ነዚ ምርኩስ ብምግባር ዝተፈላለየ ጸገማት ንዘለዎም ንምጥያስ ብዝተጀመረ መደባት ዝበዝሑ ተጠቀምቲ ነብሶም ኣብ ዝኽእልሉ ደረጃ ከም ዝበጽሑ ኣረጋጊጹ። ብመሰረት ሓበሬታ ኣቶ እዮብ፣ እቲ ዝግበር ሓገዛት ብዘይወለድ ዝዝርጋሕ ልቓሕ፣ ምጥያስ ብጥሪትን ካሮሳን፣ ምጥያስ ብመጠን ንኡስ ንግዳዊ ንጥፈት፣ ምሕጋዝ ተምሃሮ ብዲቪዛን ናውቲ ትምህርትን፣ ከምኡውን ምውዳብ ሞያዊ ስልጠናታትን ካልእን ከም ዘጠቓልል ተፈሊጡ። እቲ ጨንፈር ብዘይካቲ ንጽጉማት ዝገብሮ ናይ መትከሊ እግሪ ሓገዛት፣ በብእዋኑ ብዝኽሰት ሓደጋታት ባርዕ፣ ሓውን ውሕጅን ንዘጋጥሙ ጸገማትን ምምዝባላትን ንምርዳእ እውን ምስ ምምሕዳራት ብምውሃድ ህጹጽ ናይ መግቢ፣ መጽለልን ናውቲ ገዛን ደገፍ ብምግባር ሽግራት ህዝቢ ንምቅላል ከም ዝጽዕር ብምግላጽ፣ ብፍላይ ኣብ መንበሪ ገዛ ዝእከብ ቃንጫን ሳዕርን ንባርዕ ዝተቓልዐ ስለ ዝኾነ ክእረም፣ ኣብ ደንደስ ሩባታት ዝተደኮና ዓድታት ድማ ካብ ሓደጋታት ውሕጅ ንኽድሕና ጠመተ ክግበረለን ተላብዩ። ዳይሬክተር ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ጋሽ ባርካ ኣቶ ኢዮብ ኪዳነ ኣብ መወዳእታ፣ ኣብ ውሽጢ ሃገርን ወጻእን ዝነብሩ ዜጋታት ብውልቅን ብኮምን ንስድራ ስዉኣትን ካልኦት ወገናትን ብዝገብርዎ ዝተፈላለየ ሓገዛት ምስቲ ብመንግስቲ ዝግበር ተደሚሩ ለውጢ ዘምጽእ ከም ዝኾነ ብምግላጽ ምስጋና ኣቕሪቦም። ሓረስቶት ንኡስ ዞባ ዓዲ ቀይሕ ኣብቲ ከባቢ ዘሎ መጋሃጫታት ምስ ብዝሒ ጥሪት ክነጻጸር እንከሎ ውሑድ ስለ ዝኾነ፣ ንንውሕ ዝበለ ኣዋርሕ ከገልግሎም ምእንቲ ብኣገባብ ክጥቀምሉ ኣብቲ ንኡስ ዞባ ክኢላ ልምዓት መጋሃጫ ኣቶ ተስፋይ ገብረኪዳን ጸዊዑ። ካብቲ ልዕሊ 59,000 ሄክታር ዝኾነ ጠቕላላ ስፍሓት መሬት ንኡስ ዞባ ዓዲ ቀይሕ፣ ሕሩም ሕዛእቲ 1,876 ሄክታር ጥራይ ከም ዝኾነ ዝሓበረ ኣቶ ተስፋይ፣ ኣብዝን ኣብቲ ግዝያዊ ሕዛእትን ዝበቖለ ሳዕሪ ክሳብ ዝመጽእ ክረማት ንኸጻንሖም ሓረስቶት ኣብ ተጠቃምነት ጥንቃቐ ከዘውትሩ ተላብዩ። ንኹነታት ጥሪት ብዝምልከት ድማ ኣቶ ተስፋይ፣ ኣስታት 36,000 ከብቲ፣ ጤለ በጊዕ፣ ኣግማልን ኣእዱግን ከምኡውን 270 ናይ ጸባ ከብቲ ከም ዘለዋ ብምጥቃስ፣ ቀጻሊ ብዝወሃብ መደባት ክታበት ጥዕነአን ሕልው ከም ዘሎ ገሊጹ። ኣቦ ወንበር ማሕበር ኣርባሕቲ ናይ ጸባ ከብቲ መርጊዳ ኣቶ ብርሃነ መስቀል መንገሻ ድማ፣ ዘሎ መጋሃጫታት ንነዊሕ ኣዋርሕ ከም ዘየካይዶም ተረዲኦም፣ ኣባላት ንዘለዎም መግቢ ጥሪት ብውሕሉል ኣገባብ ክጥቀምሉ ኣተሓሳሲቡ። ህዝቢ ምምሕዳር ከባቢ ፍሸይን ምራራን ማይን ሓመድን ንምዕቃብ ዘሰላስሎ ዘሎ ንጥፈታት ኣብ ምዕቃብ ህይወታዊ ብዙሕነት ኣበርክቶ ይገብር ከም ዘሎ ተገሊጹ። ከም ውጽኢት ዝትግበር ዘሎ ምስራሕ ከትርታትን ዛላታትን መሬት ክረግእ፣ ሃብቲ ገረብ ድማ ክዕቀብን ሓድሽ ከብቁልን ብምኽኣሉ፣ እንስሳታት ዘገዳም መዕቆቢ ረኺቦም ይስስኑ ከም ዘለዉ ኤሪና ዝተወከሰቶም ነበርቲ ኣብሪሆም። ከባቢ ኣብ ምዕቃብ ተጠርዩ ብዘሎ ልዑል ንቕሓት እውን ሕሩም ሕዛእቲ ክስስን፣ ጥሪት ድማ ኣብ ወቕቲ ሓጋይን ክረምትን ዝኣክል ሳዕሪ ክረኽባ ክኢለን ምህላወን ሓቢሮም። ስዒቡ ዝቐርብ ዜና ወጻኢ ንምክትታልኩም ደጊምና ብኽብሪ ንዕድም። ኣብ ኣሜሪካ ቁጽሪ ብኮሮና ቫይረስ ተለኺፎም ኣደዳ ሞት ዝኾኑ ናብ ልዕሊ 250,000 ክብ ከም ዝበለ፣ እዚ ድማ ኣብ ዓለም ብደረጃ ሃገራት በቲ ቫይረስ ተለኺፎም ካብ ዝሞቱ እቲ ዝለዓለ ምዃኑ ጸብጻባት ጥዕና ሓቢሮም። ኣብታ ሃገር ንዝሓለፈ ተኸታታሊ መዓልታት ልዕሊ 1,000 ሞትን ልዕሊ 150,000 መልከፍትን ክምዝገብ ምቕናዩ ዝጠቐሱ እቶም ጸብጻባት፣ ብጠቕላላ ልዕሊ 11 ሚልዮን ሰባት ከም እተለኽፉ ገሊጾም። ነዚ ብልዑል ናህሪ ዝውስኽ ዘሎ መጠን ለብዕን ሞትን ንምቁጽጻር፣ ሓያሎ ክፍላተ ሃገር ኣሜሪካ ተሪር ቅጥዕታት ማሕበራዊ ምርሕሓቕን እገዳታት ምንቅስቓስን ክትግብራ ትእዛዝ ኣመሓላሊፈን ኣለዋ። ምምሕዳር ክፍለ ሃገር ኒውዮርክ ህዝባዊ ኣብያተ ትምህርቲ ክዕጾ ትእዛዝ ከመሓላልፍ እንከሎ፣ ኣብ ባራትን ኣብያተ መግብን ኣፋኺስዎ ዝጸንሐ ቅጥዕታት ማሕበራዊ ምርሕሓቕን ሰዓታት ስራሕን ድማ ዳግማይ ኣጽኒዕዎ ኣሎ። ብዓለም ደረጃ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ልዕሊ 56.6 ሚልዮን፣ ናይ ዝሞቱ ድማ ልዕሊ 1.35 ሚልዮን በጺሑ ኣሎ። መንግስቲ ኣሜሪካ ምስ ሃይማኖታዊ መራሒ ኢራን ኣያቶላህ ዓሊ ኻሚኒኢን ምትእስሳር ከም ዘለዎ ዝግለጽ ትካል ኣብ ልዕሊ ዝርከቦም ሓያሎ ትካላትን ሰብ መዝን ኢራን ትማሊ 18 ሕዳር ሓድሽ እገዳ ወሲኑ። ቤት ጽሕፈት ግምጃ ኣሜሪካ ኣብ ዘውጽኦ መግለጺ፣ እቲ ሓድሽ እገዳ ሚኒስትሪ ጸዓት ንዝርከቦም 160 ጽላታት መንግስቲ ኢራን ዕላማ ዝገበረ፣ ከምኡውን ላዕለዋይ ኣዛዚ ስለያን ጸጥታን ኢራን ማሕሙድ ኣላቪ ዝርከቦም ሓያሎ ሰበ ስልጣን ኣብ ጸሊም መዝገብ ዘስፈረን ከም ዝኾነ እዩ ኣፍሊጡ። እቲ እገዳ ሕሳባት ዘደስክልን ምስ ትካላት ኣሜሪካ ዝኾነ ንግዳዊ ንጥፈታት ከየካይዱ ዝዓግትን ምዃኑ ቤት ጽሕፈት ግምጃ ኣሜሪካ ወሲኹ ሓቢሩ። መንግስቲ ኢራን እቲ እገዳ ማሕበረ ቁጠባዊ ገስጋስ ሃገሩ ንምኹላፍ ዝተወስደ ምዃኑ ብምግላጽ ኮኒንዎ ኣሎ። ንጽላት ነዳዲ ኢራን ናብ ደረጃ ዜሮ ንምውራድ ክሰርሕ ምዃኑ ብወግዒ ዝኣወጀ ምምሕዳር ፕሬዚደንት ዶናልድ ትራምፕ፣ ተኸታታሊ እገዳታትን ማሕንቆታትን ከም ዝወሰነ፣ ምስቲ ጽላት ምትእስሳር ንዘለዎም ሰበ ስልጣንን ውልቀ ሰባትን ከኣ ኣብ ጸሊም መዝገብ ናይ ምስፋር ስጉምቲ ክወስድ ምጽንሑ ይፍለጥ። ኣሜሪካ ገለ ክፋል ካብቲ ኣብ ዒራቕን ኣፍጋኒስታንን ተዋፊሩ ዘሎ ሰራዊታ ካብ ምጅማር 2021 ክትስሕቦ ምዃና ኣፍሊጣ። ብመሰረት ሓበሬታ ቤት ጽሕፈት ምክልኻል ኣሜሪካ ማለት ፔንታጎን፣ ኣብ ክልቲአን ሃገራት ተዋፊሩ ዘሎ ሰራዊት ኣሜሪካ ብጠቕላላ ናብ 5,000 ከም ዝጎድል ተፈሊጡ። ይኹን እምበር መሻርክቲ ኣሜሪካ ዝኾነ ሃገራት እቲ ናይ ምስሓብ ስጉምቲ ዕጡቓት ጉጅለታትን ሽበራውያንን ክውደቡ ባይታ ዝፈጥር ምዃኑ ብምጥቃስ ተቃውሞአን ይገልጻ ኣለዋ። ኣብዚ እዋን እዚ ኣስታት 9,000 ሰራዊት ኣሜሪካ ኣብ ዒራቅን ኣፍጋኒስታንን ተዋፊሩ ከም ዘሎ ጸብጻባት ይሕብሩ። እስራኤል ኣብ ሶርያ ኣብ ልዕሊ ዝርከብ ወተሃደራዊ ዕላማታት ሶርያን ኢራንን ደብዳብ ነፈርቲ ከም ዘካየደት ማዕከናት ዜና ሶርያ ኣቃሊሐን። በቲ ትማሊ 18 ሕዳር ዝተኻየደ ደብዳብ ብውሕዱ ሰለስተ ወተሃደራት ሶርያ ከም እተቐትሉን ከቢድ ንዋታዊ ዕንወት ከም ዝወረደን እዩ ዝግለጽ ዘሎ። እቲ መጥቃዕቲ መልሰ ግብሪ ናይቲ ሶርያን ኢራንን ኣብ ከባቢ ሮራታት ጎላን ዘካይድኦ ዘለዋ ወተሃደራዊ ተጻብኦታት ምዃኑ ሰብ መዚ እስራኤል ሓቢሮም። ሶርያ ናይቲ ዝተፈጸመ መጥቃዕቲ መልሰ ግብሪ ክትህብ ከም እትኽእል ትገልጽ ብምህላዋ፣ ኣብ መንጎ ክልቲአን ሃገራት ዘሎ ወተሃደራዊ ዘይምቅዳው መሊሱ ክኸርር ከም ዝኽእል ይእመት። እስራኤል ኣብ ልዕሊ ዕላማታት ሶርያ መጥቃዕቲ ኣየር ከተካይድ እዚ ናይ ፈለማ ከም ዘይኮነ፣ ብሰንኩ ድማ ሰብኣውን ንዋታውን ክሳራታት ክወርድ ምጽንሑ ጸብጻባት ይጠቕሱ። ኣሜሪካ ዕዉት ምዃኑ ዝገለጸቶ ፈተነ ጸረ ባሊስቲክ ሚሳይል ከም ዘካየደት ሓቢራ። እቲ ጸረ ሚሳይል ኣብ ልዕሊኣ ክመጽእ ንዝኽእል ናይ ዶብ ሰገር መጥቃዕቲ ሚሳይል ኣብ ምምካን ልዑል ተራ ከም ዘለዎ ኣፍሊጣ ኣላ። እዚ ከምዚ ኢሉ እንከሎ፣ ብጂኦፖለቲካዊ ረብሓታት ምስ ኣሜሪካ ዘይተቓደዋ ቻይናን ሩስያን ነዚ ሓድሽ ፈተነ ብዕቱብ ከም እተኸታተሎ ወተሃደራውያን ተንተንቲ ይእምቱ። ኣሜሪካን ሩስያን ንምፍራይ ናይ ማእከላይ ርሕቀት ሚሳይል ዝገትእ ቅድሚ 30 ዓመታት ዝኸተሞ ውዕል ኣብ ዝሓለፈ ዓመት ድሕሪ ምፍራሱ፣ ልዕሊ ፍጥነት ድምጺ ክውንጨፍ ዝኽእል ሚሳይል ኣብ ምምዕባል ተጸሚደን ከም ዘለዋ እዩ ዝግለጽ። ኣብ ዴሞክራሲያዊት ሪፐብሊክ ኮንጎ ኣብ ዝሓለፈ ሓሙሽተ ኣዋርሕ ተኸሲቱ ዝጸንሐ ሓድሽ ለብዒ ኢቦላ ኣብ ትሕቲ ቁጽጽር ከም ዝኣተወ ሚኒስትሪ ጥዕና እታ ሃገር ብ18 ሕዳር ኣፍሊጡ። በዚ ኣብ ዝሓለፈ ወርሒ ሰነ ዝተኸስተ ለብዒ 119 ሰባት ክልከፉ እንከለዉ፣ 55 ካብኣቶም ከም ዝሞቱ እቲ ሚኒስትሪ ብተወሳኺ ገሊጹ። እዚ ሓድሽ ለብዒ ኢቦላ ኣብ ዝሓለፈ 60 ዓመታት ኣብታ ሃገር ካብ ዝተኸስተ ተመሳሰልቲ ተርእዮታት ዝበዝሐ ሰብኣዊ ክሳራታት ዘውረደ ምዃኑ ሚኒስትሪ ጥዕና ዴሞክራሲያዊት ሪፐብሊክ ኮንጎ ሓቢሩ። ኣብ ዴሞክራሲያዊት ሪፐብሊክ ኮንጎ ለብዒ ኢቦላ ብውሕዱ 11 ግዜ ከም እተኸስተ ይሕበር። ኣብ ሃገራት ምዕራብ ኣፍሪቃ ካብ 2013 ክሳብ 2016 ብዝተኸስተ ለብዒ ኢቦላ ልዕሊ 11,000 ሰባት ከም ዝሞቱ ጸብጻባት የነጽሩ። ብ17ን 18ን ሕዳር ኣብ ሃገራት ማእከላይ ኣሜሪካ ዝበጽሐ ህቦብላዊ ማዕበል ኣዮታ ዘስዓቦ ሓደጋታት ሰብኣዊ፣ ንዋታውን ትሕተ ቅርጻውን ዕንወት ኣውሪዱ። በቲ ባህርያዊ ሓደጋ ብውሕዱ 30 ሰባት ከም ዝሞቱን ዓሰርተታት ዳህያም ጠፊኡ ከም ዘሎን ዝሓበሩ ሰብ መዚ ሲቪላዊ ድሕነት ሃገራት እቲ ዞባ፣ ቁጽሪ ግዳያት ብተዓጻጻፊ ክዛይድ ከም ዝኽእል ኣሚቶም ኣለዉ። መብዛሕትኦም ግዳያት ስምብራት ናይቲ ኣብ ዝሓለፈ ሰሙን ዝተኸስተ ህቦብላዊ ማዕበል ኤታ ገና ዘይሓወየሎም ነበርቲ ኒካራጓን ሆንዱራስን ምዃኖም እዩ ዝግለጽ ዘሎ። ኣብ ሰሜናዊ ኮሎምቢያን ደቡባዊ ሜክሲኮን ክብረ ወሰን ዝሓዘ መጠን ዝናብ ከም ዝወቕዐ፣ ብሰንኩ ሰፊሕ ከባቢታት ከም ዘዕለቕለቐ፣ ኣፍላጋት ልዕሊ ዓቐን መሊኡ ከም ዝፈሰሰ፣ ሓደጋታት ምህማም መሬት ድማ ከም ዘጋጠመ ዝጠቕሱ ጸብጻባት፣ ኢንዱስትሪያዊት ማእከል ሆንዱራስ ዝኾነት ከተማ ሳን ፔድሮ ብኸቢድ ብኣሉታ ከም እተጸልወት ገሊጾም። በቲ ሓደጋታት ልዕሊ 160,000 ዜጋታት ኒካራጓን ልዕሊ 70,000 ዜጋታት ሆንዱራስን ካብ ቤት ንብረቶም ተመዛቢሎም ብዘይ መጽለሊ ተሪፎም ከም ዘለዉ ጸብጻባት ይሕብሩ። ንሎሚ ሓሙስ 19 ሕዳር ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ብኽብሪ ዕድም። ብሩኽ መዓልቲ።